سلام زخبركم تخاتي مدبات راديو إيرنا بفلاي ما مدباب جزينا زي وتر عربي بس عزز فينا مدباب جزينا يوم مسخم تسألنا حد لو نعرف الشيء قبل هنسي نلوم دم عدو معلوني عدو ما يكن تري وزر لهم أبزحهم تقولوا وياهم نحقن دبلوماسي مع المويا موسى إفريمي كابشودن كتما ستوكهولم نلومينا كايدو علال كابتي أبدو أفريقيا استخايدة سمع سلام نيجي بيعز ملكت كسب ناي كينيا نيروبي زتكورو خوينو بمنطر إيرترا كنريوينا كل جزء بمنطر إيرترا نريو سلازي نتي سمع سلام كاتلو خمس أنحمتن أب كينيا خا بقربت لتهاجر زفلت أبو مخانن وتم راحتون زفلت أبو مخانن كمية عزب ذاته بمنطقة إيرتران تايو تيرا حتات تايو تهاسياتات بمنطقة إثيوبيا زنبرتو شجرون حج كاب حج خنا بيز بلو زعباتات تنكف بلو مينا موسى فريم أدمي خبير كاس لازم أزعها مسكناك أنا زي خان سل ريتو خان مردة خان أفلوت خان مالتيو بزن نايدو أفريقيا تجمرنا كلميو نبتي نايدو أفريقيا سمع زدرخ ويك أنا أوخ أتو زجبرو مخنياتك انتايو بوغانكا كم بحريات حجي بحف شيء خزانة نسلام كتأتن تكون كوع سلام مود ما سفحس بلا سلام كتفرم ذحكونك تبزح جزية بايت هذا اللو أمو وتم تواقعتي ويتم درابوها زبورو حيلتات وسنانا لا تعلو تحادش نخدكم تحادش نخدعبلن سلازي تزعبلن حيل دما نتي تدخي مدل حيلي أبت السودولي زبزح جزية السودولي وعلات أو يسمى سلازم بحريات جاتهم كا نزي أمو أبي إثيوبيا زرعنا يو ويدما أمو تي بي إليفن أمو فدرال غافرمنت في إثيوبيا زرعنا ويت ما كلا من قصنا إثيوبيا زرعنا يسمونه كابزي تيوريز زي أي وصلني سلامنتاي تحدش أنا اختراقي مليون وتحدش أنا اخترما أب ناي وتدرنا مع بلال يرأس النبرة أمش أرشو توم أمو وأتيوم نتوم تفعل حيبتاتون زدوقفو ويزنقفو النورو نتوم أكلات نبتي وعلنا خاتو أمو دمازي أنكو مرجع خموخوني نسلام زمره بقمة بمها باتي مسارة كابت مسارة تتوجيسو زبل أمنت رايتي كونه استاتو مولتهم أسالت زنبور حيلتا وزيوم ززارو زلويوم بحلف دما اتوم أبتي سممع أكالا زنبورو كابت ما أكالا منقستي يكون كابتهم ناي تي بي إليف مرحتي وزيوم حجي بيقولوا بناقاري ززارو زلو نقرس لزغوني كابزي لكس يزبل أمنتن أفلط أنا لني نبدو أفريقيا قد من مخادوم أب كالوت هجرات نيتان هجرات أسماتهم تقصون يروم ركبات قبل 5 نورو زغلت على بد حدا خا تركبات يقبر كم زي نبره زأمنون وي زي فلتون كوينوم هندبت أبدو أفريقيا تراهبهم أو حتى المعلتات نتسمع مثلا كم زفروا مزجون صخ علو بنات كافلتو كذمين أيدو أفريقيا بسفر لها هجرات ركبات نيرو دو يخون ولاس أبدو أفريقيا مس تراخبنا مجمر تخوينو أبتسم سلام آتيوم تايفلوت أخسخا بهند بز بهن نقرأ بوليتيكا يلا سلام داين سلكا تحت بحلف دما أبصر حدنا دبلوماسي تحت بوزح مستسرحي أما معاس تركب بعلمن نزبها المولو تمقوا عزيا مسالت يا من كله استقرار إيخا نام ناي سلام مقابي ويمدار درتخي سلازي بهند بز مسا يكونن عني فلت سلام ناي كينيا كبور نبر بريزيدنت أهورو كينياتا ننوح جزي أبتو قداي كحبتت كم صنحة رئيتو كم صنحو
نيتيبيا خيرو ولا زحدشون حجي وبريزيدنت ويليام روتو نادي سابا خاطر نحرين بريزيدنت خوين تعواتي بريزيدنت خوين موصو كابتن مجمريا زبصحن هاجرات አዲስ አበባ ኔራ ወይ ድማ መራሕናይ ማእከላዊ መንግስቲ ናይ ኢትዮጵያ ጠቅላላ ሚኒስትር አብይ አሕመድ ስለዚ እዚ ዝነበረን ክኸይድ ፀንሐ እዩ ከምኡ እውን ልኡኽ እቲ ፍሉይ ልኡኽ ናይ ቀርኒ ኣፍሪቃ ዝበሃል ናይ መንግስቲ ኣሜሪካ ኣብቲ ከባቢ ዳርጋ ሓውሱ ነይሩ ዶ ክብለካ ኣብ ክንዲ ቀኒ ንብል ንነዊሕ ግዜ ነቲ ጉዳይ ንኸሳልጥ ኣብ ተፈላለዩ ነቶም ክስምዑ እዮም እኽእሉ እዮም ዝብልዎም ሓይልታት ንዓቶም ንምስማዕ ኣብቲ ከባቢ ነዊሕ ግዜ ክድንበቐኒ ዝፀኒሐ እዩ ከምኡ እውን ነበር ፕሬዚደንት ክቡር ፕሬዚደንት ናይ ናይጀርያ ዝነበረ ኦባሳንጆ ነቲ ጉዳይ ኣማእከሊ ወይ ድማ ኣሳላጢ ኮይኑ ናይ ወኪል ናይ ሓድነት ኣፍሪቃ ኮይኑ ንኸቐርብ ካብዚ ሕተት ነዊሕ ግዜ ኮይኑዎ እዩ ንክልቲኡ ሓይሊ ንማእከላዊ መንግስቲ ኢትዮጵያ ይኹን ከምኡ እውን ቲፒኤልኤፍ ንሕወሓት ኣብ ተፈላለየ ግዜ ክረኽቦም ፀኒሑ እዩ እዚ እውን ብይፋ ይብሉ ስቶም ተረኸቡ ብነጋሪት ክነገረሉን ክዕለሉን ፀንሐ እዩ ስለዚ ብሃንደበት እዩ ዝበሃል ክመስለካ ይኽእል ፅቡቕ ስለዝኾነ ምናልባሽ እታ ቃል ብትግርኛ ጣዕምቲ ስለዝኾነት እያ ትበሃል ኣብቲ ናይ ደቡብ ኣፍሪቃ ዝተገብረ ስምምዓት እስኪ ናብዚ ናይ ኬንያ ቅድሚ ምእታውና እንታዮም እቶም ዕብይ ዝበሉ ነጥብታት እቶም ነጥብታት ንተግባራውነቶም ከ ክሳብ ሕጂ ርኢናዮ ብዘለና ኣካይዳን ስጉምትታትን ተግባራዊ ዝመስል ወይ ናብ ተግባር ዝኸዱ ዘለዉ ይመስሉ ብሕጂ እንታይ ከም ዝኸውን ኣይንፈልጥን ግን ሽዑ ዝተሰማምዑሎም ስምምዓት እንታዮም እቲ ዘሕተኒ ዘሎ ምክንያት ካብቲ ፖለቲካዊ ትርጉም እንዳሃብካ ክግበር ዝቐንየ ትንታነታት ውፅእ ኢልና ብወድዓዊ ክንሪኦ ስለ ዝደለኹ እየ ብወገን ኢትዮጵያ ብወገን ትግራይ ብወገን ኤርትራ ገለ ሰባት እቶም ንኤርትራ ዝፀልኡ ዝህብዎ ትንታነ ካሊእ እዩ እቶም ንትግራይ ዝፀልኡ ዝህብዎ ትንታነ ካሊእ እዩ ዝፈትዉ ንትግራይ እውን ከምኡ ንኢትዮጵያ ዝፀልኡ ንኢትዮጵያ ዝፈትዉ እውን ከምኡ እዚኦም ኣብ ባይታ ዘለዉ ሓቅታት በቶም ኣብ ባይታ ዝነበሩ ሓቅታት ዘይኮንስ በቶም ተንተንቲ ንዕኦም ዘለዎም ጥሙሕ ንዕኦም ዘለዎም ድሌት ወይ ፅልኢ ወይ ፍትወት ክኸውን ይኽእል ክግለጽ ፀኒሑ ካብዚ ውፅእ ብዝበለ ጭቡጣት እንታይ ክትነግረና ትኽእል ኣብ ደቡብ ኣፍሪቃ ዝተገብሩ ስምምዓት መጀመርያ ንኤርትራ ኣብ ስምምዕ ሓደ ናይ ዞባ ምሕዳርን ኣብ ማእከል ናይ ማእከላዊ መንግስቲ ዝፀንሐ ናይ ምትግባር ሕጊ ወይ ድማ ናይ ሕጊ ቁርቁስ ንኤርትራ ብዘእቲኻ ምዝራብ ፅላለ ኮይኑ ይስማዓኒ ንዓይ ስለምንታይ ንኤርትራ ክትዛረብ እንተኮንካ ንናታ ናይ ፀጥታ ወይ ናይ ርግኣት ናይ ልኡላውነታ ድትንክፋ እንተኮይኑ ጥራይ እያ ኤርትራ ኣብዚ ጉዳይ እዚ ኢድ ክህልዋ ዝኽእል ስለዚ ነዚ ንግዜኡ ኣፀጋዕ ኣቢለ ካብታ መጀመርያ ነዚ ቅድሚ 2 ዓመት እዚ ጉዳይ ክጅምር ከሎ ኣብ ተፈላለዩ ኣብ ቢቢሲ ድዩ ኣብ ራድዮ ናትኮም ድዩ ከምኡ እውን ኣብ ኤርስታት ክሕተት ከለኹ ኣነ እቲ ጉዳይ ብቅዋም ናይ ኢትዮጵያ ክርአ ኣለዎ እዚ ጉዳይ ናይ ፖለቲካ ኣይኮነን ጉዳይ ናይ ሕግን ሕጋውነትን እዩ ስለምንታይ ኣብ ሓደ ሃገር ክልተ ሓይሊ ወይ ድማ ኣብ መንጎ እቲ ናይ ምክልኻል ናይቲ ሃገርን ኣብ መንጎ ፖሊስን ወይ ድማ ኣብ መንጎ ናይ ክልል ምምሕዳር ክልተ ተፈላለዩ ሓይልታት ናይ ዓቕሚ ዘለዎ ናይ ብረት ዋንነት ዘለዎም ክህሉ ይክእል እዩ ሓደ ካልኣይ እንተ ምርጫ ክግበር እንድሕር ኮይኑ በቲ ሕጊ ናይቲ ሃገር ዘፍቅዶ እዩ ስለዚ እቲ እሳቶም ዝብልዎ ዘለዉ ናይ ተግባር ሕጊ እዩ እዚ ቁርቁስ እዚ ኢሉ እቲ ማእከላዊ መንግስቲ ዝዘረብሉ ነበረ ካብ ሓቂ ዝረሓቐ ኣይኮነን ስለዚ እቶም ኢትዮጵያውያን ኩሎም ብዓይኒ ሕጊ ናቶም ወይ ድማ ብዓይኒ ቅዋም ናቶም ክፈትዎ ክኽእሉ ኣለዎም ዝብል ኣባጋግሳ እዩ ነይሩኒ ሕጂ ተመሊስካ ንሳውዝ ኣፍሪቃ ክትበሎ ከለካ 2 ዓመት ሓያለ ህዝቢ ናውትን ህዝብን ምስ መኸነ ናብታ ናይ መጀመርያ ዝበልናዮ ናብኣ ተመሊሳ ሳኻ እንታይ ክጅምር ከላታ ተሰማምዖላ ማህደር ተስምምዕ ተደብተር ናይ ተስምምዕ ስጋዕታ መጨረሻ ብቅዋም ናይ ኢትዮጵያ ጀሚራ ብቅዋም ትውድእ ክጅምር ከለካ እንታይ ትብል
قوام إثيوبيا بزفقدو أجابك كم تسمى تنقل تمليسو قوام إثيوبيا كلتا عين سراويت كم بيفكر قوام إثيوبيا بجكانتي مكلخ على حيلين أي ما كان من قصتي استون تري كوينو دوبات إثيوبيا كانوا كلوهم زي بلو قوام إثيوبيا أمونغو إثيوبيا أمونغو خلوت هجراز جبرس من بقوام تمأززت ما كان من قصة لما حضرون تري كوينو خالق كم بيفلت እንዳበለ ሓደ ብሓደ ይቅፅል ካብ ዝቅፅሉ ንዝኾነ ሓይሊ ድማ ብሕልፍን ነቶም ሓይልታት ድማ ብረቶም ኣውሪዶም ነቲ ማእከላዊ መንግስቲ ክህቦም ዘለዉ እቲ ቦታ ሒዞም ዘለዉ ነቲ ማእከላዊ መንግስቲ ክረክብዎ ከም ዘለዉ ይሕብር ስለዚ እቲ ዝኸደ ከይድ ፀንሐ ቁርቁሳት ወይ ምስሓሓባት ብዙሕ ስምዒታትን ናይ ብዙሓት ምትእትታው ከም ዝፀንሑ ኣብዚ የርእየካ ስለምንታይ ሓደ ምልስ ሒዙ እስከቶም ሰባት ብሓንሳብ ዝግልና ንሕሳብ ነዚ ጉዳይ እዚ ልዝብ ብሕጊ ክንፈትሖ ክንክእል ኣለና ዝብሉ ሓይልታት ነይሮም ተትኾኑ ኣብዚ ምሳሌ ኣትኾኑ ስለዚ እቲ ዝበዝሐ ውፅኢት ናይዚ ስምምዕ እዚ ዳርጋ ሓውሲ ብደይ ምግናን ዳርጋቲ ማእከላዊ መንግስቲ ዝብሎ ነበረ ናብኡ ዝወሓይሉ ሚዛን እንተበልካ ዝጋነን ኣይኮነን ኣነ ዝብሎ ጥራይ ከይኮነ ብዙሓት ተንተንቲ ናይ ፖለቲካ ይኹን ከምኡ ናይ ሕጊ ዝረኣይዎ ዶክመንት እውን ከምኡ ኢሎም ክገልፁ ቀኒዮም እዮም ብሕጊ መንግስቲ ናይ ኢትዮጵያ ክፍታሕ ኣለዎ ሽግር ዝብል ትፅኑዕ ወይ ንኩሎም ጠሚሩ ዘሎ ዛዕባ ይኹን ብል ንኽእል ኢና ኣብዚ ሰዓት እዚ ኤርትራ ናይ ዶበይ ጉዳይ ክሕሎ ኣለዎ ንዓይ ዝግባእ ንመሬት ክወስድ ኣለኒ ዝብል ትርር ዝበለ መርገፂ ሒዛ ከም ዝፀንሐት እዩ ክግለፅ ፀኒሑ ኣብዚ ግዜ እዚ ብሕገ መንግስቲ ናይ ኢትዮጵያ ክፍታሕ ማለት ትሽግር እቲ ዶባት ናይ ኤርትራን ናይ ኢትዮጵያን ከመይ ክኸውን እዩ እዚ ኸ ኣሎ ዲ ኣንፈታት ወይ ከዓ ብወገን ኤርትራ ዝተማዕናዮ ነገር ስለዘየለ ከመይ እዩ ናትካ እናብባ ሓደ ናይ ልኡላውነት ሃገር ኢትዮጵያ ክኽበር ኣለዎ እንዲዱ ተቕዋሞ እዚ ድማ ክትውዕል ኮፍ ኣቢሎም ኣለዉ ጉርብትና ኣብ መንጎ ኢትዮጵያን ዶባት ናይ ኢትዮጵያ ወይ ድማ ሱቨራኒቲ እቲ ልኡላውነት ናይ ሃገር ኢትዮጵያን ምስ ካልኦት ሃገራት ዝፈልየን በቲ ማእከላዊ መንግስቲ በቲ ቅዋም ዝመርሖ እሱ ተሓይሊ ጥራይ እቲ ክልኻል ሓይሊ ናይቲ ማእከላዊ መንግስቲ እሱ ጥራይ ስድባት ጠጠው ክብል ዘለዎ ምባሉ እሱ ንዓና ከም ተወላዲ ኣነ ናይ ሃገር ኤርትራ ኤርትራና ፅቡቅ እዩ ዝብል እምነት እዩ ዘለኒ ስለምንታይ ንሕና ምስ ናይ ክልል መንግስትታት እንዳተዛረብና ወይ እንዳተዳረግና ንኸይድ ሃገር ኣይኮንና ስለምንታይ ሃገር ኢና ከም ልኡላዊት ሃገር ምስ ማእከላዊ መንግስቲ ኢና ንዛረብ ማእከላዊ መንግስቲ ድማ ባድመ ልክዕ ከምቲ ዓለም ለኻዊ ሕጊ ናይ መጨረሻ ግባይ ደይ ትብለሉ ስምምዕ ተፈራሪምና ተሰማሚዕና ስለ ዝወፃና ምስቲ ኮምፕረሃንሲቭ ምስ ናይ ኣዳር ስምምዕ ተታሒዙ ስለ ዝኸይድ ንዓና ተዋሃበና ነገር ስለ ዝኾነ ባይቶኦም ናተውኡ ስለ ዘዝተቐልና እዚ ዘሎ መንግስቲ ማእከላዊ መንግስቲ ናይ ኢትዮጵያ እውን ስለተቐበሉ ስለዚ ድሕሪ ሕጂ ንሳቶም ብዶባ ዝምልከት መዳረግትናን መዳረግትናን ኣይኮኑን እምበኣር እዚ ንህዝቢ ኤርትራ ከቕስኖ እዩ ዘለዎ ነቲ ብዙሕ ስራሓት ኣብ ውሽጢ ሃገርና ተወንዚፉ ዝፀንሐ ብምክልኻል ሃገር ኤርትራ ይኹን ብመንግስቲ ኤርትራ ሕጂ ኩሉ ኣካል ተመሊሱ ኩሉ ኤርትራዊ ትዝቃወም ነቲ ስርዓት ዝድግፍ ተመሊሱ ኣብ ናይ ሃገሩ ልምዓት ንናይ ሃገሩ ምምዕባል ኣብ ምትእትታው ዲሞክራሲ ክሰርሕ ኣለዎ እዚ ጉዳይ እዚ ሕጂ ንሓወሩ ካባናን ካብቶም ክቆረቑሱና ዝፀንሑ ተኣልዮም እዮም ዝብል እምነት ኣለኒ በዚ ስምምዕ መሰረት እዚ ከምዚ ክብል ከለኹ ናይ ምሕላው ዶባት ናህና ካብ ጫፍ ትጋዕ ጫፍ ናህና ሓላፍነት እዩ ንኻልኦት ሂብና ደቂስና ንሓድረሉ ምክንያት ክህሉ የብሉን ስለምንታይ እንድሕር እንድሕር ተገይሩ እውን ተሓታትቲ መንግስቲ ስለዝኾነ ስለዚ እዚ ክብል ከለኹ እንታይ ማለት እየ ወሓቂ እዩ እዚ ስምምዕ እዚ ንረብሓ ኢትዮጵያውያን ብመጀመርያ ካልኣይ ድማ ንረብሓና እዩ ንዓና ስለምንታይ መሬት ኣብ ውሽጢ መሬትና ኣትዮም ሓይልታት ንዓና ተዋሂብና ከሎ ናይ ክልል መንግስቲ እምቢ ኣይንወፅን ኢና ክብሉ ዝፀንሑ ኣካላት ፀኒሖም እዮም
እዞም ሰባት እዚኣቶም ካብ መሬትና ውፅኦም ስለ ዘሎ ናህና ሰራዊት ድማ ናህና ህዝቢ ድማ ኣብ ልኡላውነቱ ጠጠው ኢሉ ስለ ዘሎ ስለዚ ንዓና ድሕሪ ዝስግእ ምክንያት ይብልና ኣብቲ ንሕና ናይ ገዛ ዕዮና ኢና ክንምለስ ዘለና ስለዚ እወ ኣብ ተፈላለዩ ካብ ዞባ ትክክላት ተመሊስካ እንድሕር ንዓና ዝምልከተና ተዋሂብና እዩ ንዖም ዝምልከት ከዓ እቲ ሰላም እዩ ነይሩ ኢትዮጵያውያን ብሰላም ክነብሩ ኣለዎም ሓንቲ ልምዕትን ምዕባለ ክትግስግስ ፀናሕ ሃገር ስለ ዝኾነት ንሃገሮም ብሓንሳብ ኮይኖም ከማዕበሉ ኣለዎም ንሕና ከዓ ተመሊስና ኣብቲ ናይ ገዛና ዕዮ ክንዓይ ክንክእል ኣለና ከም ኤርትራውያን ነዞም ንብሎም ዘለና ወይ ነዞም ትብሎም ዘለካ ኣብ ተግባር ከኣትውን ከይኣትውን ሕቶ ዝፈጥር መግለፂታት ዜናታት ክስማዕ ፀኒሑ ኣሎ ንኣብነት ማልዕት 12 ናይ ወርሒ 11 ማለት እዩ እዚ መደብ ፅኒሕ ኢሉ ስለዝትውንዐ ብዕለት ዝጠቕሶ ዘለኹ ትማሊ ዕለት 12 ሎሚ ዕለት 13 ክግለጽ ዝፀንሐ መግለፂታት ኣሎ ብዜና መልክዕ ማለት እዩ ትማሊ ናይ 1 ደቂቃን 47 ሰከንድን ብመሓርኛ ዝተፈነወ ዜና ህወሓት ወኪሉ ዝሰደዶ ኣካል የለን ስለዚ ትምድርዳር ዝተገብረ ሰላም ዋላ ንቕበሎ ዳ ንኹን እምበር እቲ ህወሓት ግን ወኪሉ ዝሰደዶ ሰብ የለን ዝብል መግለፂ ኣሎ ጌታቸው ረዳ ናይ ማእከላይ ኮሚቴ ናይ ህወሓት ምዃኑ ዝፍለጥ እዩ ተላኢኹ ከም ዝኸደ ከዓ ዝተፈልጠ ነገር እዩ ብዘይካዚ ኣብ ሓደ ማሕበራዊ ሚድያ እውን ቶም ተወኪሎም ዝኸዱ ዝራስማት እውን ተጠቂሱ ነይሩ እዚ ዝብለካ ዘለኹ ንምንታይ እዩ ሎሚ ከዓ ዕለት 13 በምሓርኛ ሽዑ እውን ሎሚ እውን 4 ደቂቃን ገለ ንውሓት ዘለዎ ዜና ተፈኒ ነይሩ ነቲ ስምምዕ ሰላም ከም ዝተቐበልዎ ህወሓት ነዚ ጉዳይ ከሳልጡ ምዃኑ ዝጠቅስ ኣሎ ትማሊ ዕጥቂ ዘውርድ ኣካል ከም ዘየለ ቲዲኤፍ ናይ ትግራይ ምዃኑ እዞም ነገራት እዚኦም ብዝተፈላለዩ ኣካላት በቲ ወግዓዊ መደበር ቴሌቭዥን ናይ ትግራይ እውን ክግለጽ ፀኒሑ እዩ ናተይ ሕቶ እቲ ስምምዕ ሰላም እንዳተኻየደ ከሎን እቶም ወኪሎም ዝመፁ ኣብ ናይሮቢ እንዳዘተዩ ከለዉ እውን እዞም መግለፂታት እዚኦም እንድሕር ዝወፁ ኮይኖም ብወገን ኤርትራ ተኣማንነት ክህሉ ክእል ዶ ብወገን ኢትዮጵያ ተኣማንነት ክህሉ ክእል ዶ እቶም መንግስታት ነግደፎም እቶም ህዝብታት ከ ካብ ህዝቢ ኢትዮጵያን ህዝቢ ኤርትራን ኣብ ከምዚ ዓይነት ተጋላባጢ ዜናታት መርገፂታት መደረታት እንዳሃለዎ ከሎ እቲ ሕብረተሰብ ነዚ ናይ ሰላም ስምምዕ ተረጋጊኡ ክቕበሎ ይኽእል ዶ እንታይ ክግበር ዘለዎ እስከ ተመሊስና ነቲ ስምምዕ ኩሉ ግዜ ኣግሪመንት እንድዩ ክትሰማማዕ ንሕኩም ከዓ ካብ ሓደ ንላዕሊ ሰብ ክህልሉ ክልተ ኣካላት ተመሳሳሊ ዓቕሚ ዘለዎ ወይ ድማ ተዝሓትዎ ሕቶስ ንክልቲኦም ዝምልከት እንተኮይኑ እሞ በተሳቶም ተሰማምዕሉ መሰረት ድማ ነቲ ፖለቲካ ዝፀንሐ ድደስክል ሕጊ ይኸውን ስለዚ ተመሊስና ክንጠመታ ንድሕር ኮይንና ክልቲኦም ሓይሊ ሕተቱ ትስምምዕ እንታይ ይብሎ መስለካ ካብ ክልቲኦም ሓይልታት ካብ ናይ ፕሮፓጋንዳ ፈነወ ኣድዩ ሓሶብ ድዩ ገለመለ ካብ ዝቁጥቡ ከም ዘለዎም ተሰማሚዖም ይወፁ ይርዳእኒኡ ናይ ፖለቲካ ባህርያት እዩ ኣነ እውን ኣብ ፖለቲካ ስለነበርኩ እቲ ኣብ ባይታ ተገዲዱ ናይ ባይታ ኩነታት ቀሲብዎ ንስምምዕ ዝኣተወ ኣብዮትታ ክብል ክዕዘምዝም ድሕሪ ፍሽለት ኩሉ ግዜ ናይ ምቁፅፃር ወይ ድማ ዝሕቶ ናይ ኣካውንታብሊቲ ኩሉ ግዜ ይገጥመካ ናይ ምስ ፖለቲካ ማሓዛ ፖለቲካ እያ ስለዚ ደይ መደይልካ ዝግበር ነገራት ክህሉ ይኽእል እዩ ሓደ ንምሳሌ ደይብለካ ኣነ ዋ ህወሓት ካብቲ ደጋጥሞ ነገራት እድለ ስለ ዘሎ ድዩ ኣይወክልና ንዓና ኣይወክልን እዩ ዝበሃል ዘሎ ዋላስ ንዕኡ ንምድሓን ከም ናይ ፖለቲካ ዋእታ ኣብ መፃኢ ኢልካ ድዩ ዝግበር ዘሎ ዋላ ናይ ብሓቂ ከምኡ ስለ ዝኾነ እቲ ናይ ብሓቂ ኣነ ንስኻን እውን ጎረባብቶም ስለ ዝኾንና ፅቡቅ ጌርና ንፈልጥ ኢና መን ንመን ከም ዝወክል ብሕልፊ ድማ እቶም ኢትዮጵያውያን ሓቶምን ኣሕዋቶምን ፅቡቅ ጌሮም ዝፈልጥዎም እዮም በዓል መን ተሳቲፎም ኣብቲ ዝርርብ ንበዓል መን ከገሾም ንሳውዝ ኣፍሪቃ ንደቡብ ኣፍሪቃ ንምንታይ ጌር ክተማማ ኣቐሚጦም ብሓይሊ ነዚ እንተደይፈርምኩምሉ ብጥይት ክትሞቱ እዮም ኢሉ ጥይት ተኺሉ ዘፈርሞም ሰብ እኮ የለን እዚ ንክልቲኦም ሓይልታት ከም ኢትዮጵያውያን ሓንቲ ልኡላዊ ዝኾነት ሃገር ደቂ ስለ ዝኾኑ ብሙሉእ ኢትዮጵያውያን ዘዋፅኦም
سلام سلسخونة كم شما وطعم سلسخونة يوم لسانومن فيرمو أمنا قميطمنو مباري اسكيتا مليسنا نرأيهم يفوق قدم ديوخي ناي حدا كلل محدا يفوق قدم أنا تسراوي كله بعين حين أي فوق قدم أتقوى من يصحفوه أتقوى من يصحفوه أتهم تمالي زم حجي بتحدث أنا كوينم وعند في الرمود اللي يصحفهم ويا تحت صلالوت ناتهم أمناتهم حلوة للتسرح قواني صبوا غيرهم كيفلت ويا أبا هذا هاجر كل تسراويت كل دي كده نحدا خلي بوليس رايو زفو قدل مكل خال نحدا هاجر اتماكل أي منجستي لما حضروا ناي وز أي بداية ركبات كجبر صنيعهم مس يونايتد نيشن يكون مس أمريكا يكون مس جبس يكون مس السودان يكون كم تقوى ممزولها اتماكل أي منجستي لما حضروا زقبوا يفو قدم ديخي سراويت نقولهم حجي أنا كستاي سلازلني سمعتها سلازي بالليلة تتفصم أبو قفعتات نعو سلادك فايكونن تايدا حقي علوم بصحفو حق فو حق زبوبرو اتمم بصحفو ممكن تمازستنا تكونوا سلازقددون سلازي الحق خمزي أسلة تبل زبها زلو كستو باي وكلنا كستو كلنا هاي بوليتيكا مسنجو حجي نعو نممحياش الكاخا قور ممحياش تلقي ولو ندعجة أم نيروبي تمالي سلمون وهم بقولهم كومون دواوي لنا حدا قلت سوات أم نيروبي حدد كلهم ممحياش تلقيروا لي ولا أبتفير ما تقمطوا نايتهم سراوي تاسمان تقمطوا للو نتي بدياسبورا زسمع زلو معزمزامات أب قمت بمأتوي كابزي كل ستقلتيبو سلام كطعمي زي خباب زي هاجري تكون أنا عايز ولا تعدي إريترا سودان جيبوتي صوماليا صوماليلاند كينيا كلنا إثيوبيا بعدين سلام يلي ناي بسلام كلنا طرينا خاخن معبل نخير سلام حزين لي دخلنا حول يفتر سلام انتهي بدأت نخت جزء جنزاونا ويطفأ أكندنا بتمرتنا بحكمنا نبتعنا مجلس غير سلازي توم أبدو خوينهم كستوي وكلناني زبلو انت حبيرو مسكنا عدو مهنسو حبيرو مستحوونة السلام بسلام وكو أبزخونا نقر كتبس احتقانيها سلام انتهي مسلكا سلام بحتفت إيرو يفقود اللهم خوين زي سممع يفقود اللهم أبقليو جنرسي خمان نحوها كم سلفين هولو كم ناي بوليتيكا وبقتان هولو تتقدم حجي أبرسيو بهراو شنقو ويتما كلاي ناي وكيلات بايتو أبرسيو وسينو زنبري كم بعد شبراوي وساني نعون خلع اللو اتما كلاي من قصة قصة كم زلو تسمامي عوضين سلازي البوليتيكا تمليس كونكو نهزبي أقديد كديمقراسيا وأقبا نسلطان تمليس كون كسرات خليها نفس سلطان ما نايما قابية سلطان مكتمسد خليها سلازي اتحاد مقدي نفس سلطان اتحاد مقدي قرقص ناي بوليتيكا بديمقراسيا نتالي كوينو ببرد ندحو كوينو بهزبون تزبزح هزبي اتي أبالع حو حزي كون سلزقون زبزح بحيلي هزبون كسعرك أخيري سلازي كتقمت له تخونكا نعوخ تقيرون تخونكا بديمقراسيا وأقبا بتكيدا لك يا أبزوم نقطات اليوم ما توكيرنا ندحر كنزارب كنا نوح زبالة جيزي خدلي نايم هنياتو تقارج مقلقات دي وقارص كاغنا يتحزلي مساجن مسنا يرتراوين نحن اسكمينو اليوم اني يرتراوين كاغاي امريكا كومون بمونو اتي كمو لا حموش تزقون حموش مليون زقون حزب إيرترا كل جزء ناي هاجركا قداي عين نعخان زملكت قداي سلازخونه مجمريا نحنا ناخذ طموتو زلنا نحنا دحنت نحنا هلاوي نحنا لولونت سلمنتاي ناتي مننت بدم تراغق زمنነት ስለዝኾነ ነዛ ሃገር እዚኣ ተንክፋ ድማ ወይሉ እንዳወንኩ ስለድትስእ
እንታይ ክንገብር ኣለና ንሕና ኢና ልኡላውነትና ክንከላኸል ዘለና ስለዚ ሰራዊት ኤርትራ ክድቅስ የብሉ ስርዓት ኤርትራ ክድቅስ የብሉ ህዝቢ ኤርትራ ክድቅስ የብሉ ተቃዋሚ ይኹን ደጋፊ ብደይገድስ ብሃገሩ ዝመፅእ ሓደ ክኸውን ኣሎ ኣብ ውሽጢ ሃገርካ ኮንካ ጥራይካ እቲ ፍልልያ ዘለካ ክስቶ ከም ዝኸውን ኣሎ ፖለቲካና ከም ዝክመስል ኣለዎ ትብል ስለዚ ካልኦት ዕዘምዚሞም ምስኦም ከይትዕዘም ዝብል ኣይወስኸሉ ንነትናቶም ንዕዘምዛ ጥራይ ሰላም ግበሩ ሰላም ይትበልፅ መገዲ ይብል ንናባይ ገፁ ንኸይድሕም እቲ ዕግርግራት ናይ ጎረባብታይ ግን ይጥንቀቕ ከምዚ ሕጂ ዝረኣናዮ ድማ ሰራዊት ኤርትራ ድማ ካብ ሓለዉ ቅዋም ማዋ ሓላፍነት ስለ ዘለዎ ሃገሩ ክሕሉ ኣለዎ ንሃገሩ ምሕላው ድማ ህዝቢ ኤርትራ ካባይ ጀሚርካ ኩሉ ግዜ ኣብቲ ቅዋም ዝብሎ ምክልኻል ልኡላውነት ሃገር ኤርትራ ኣብኡ ጠጠው ከም ዝብል ምጥርጣር የብለኝ ጽቡቕ እምበር ከምቲ ዝብልናዮ እቲ ፕሮፓጋንዳ እቲ ዜናታት እቲ ካብቶም ክውንነታውያን ሓቅታት ወፃኢ ዘሎ ቤላቤላው ቅሩብ ኣሸጋሪ ስለ ዝኾነ ግዜ እውን ስለ ዝወስድ ድሓን ኣብኡ ከየተኮርና ወይ ብዙሕ ግዜ ከይሃብናዮ ዝኣክሉ ስለ ዝገለጽካዮ ናብቲ ናይ ናይሮቢ ክንመጽእ ኢና ኣብዚ ናይ ናይሮቢ ካብቲ ናይ ደቡብ ኣፍሪካ እንታዮም እቶም ፍሉያት ዛዕባታት ዝተላዕሉ ዓሚቆም ድዮም ሰፊሖም ድዮም ነፂሮም ድዮም እንታዮም እቶም ዛዕባታት እስኪ ሓደ ብሓደ ተናእስቲ ተዛረቡሎም እዚኣን ክብለካ ይክእልን በርኪ ሕጂ ይወፅእ ዘሎ ግን ከምቲ ስምምዕ ዝብሎ እሳቶም ቶም መኳንንቲ ናይ ሰራዊት መኳንንቲ እሳቶም ተራኺቦም ክዛተይሉ ከም ዘለዎም ነገራት ኣብቲ ቀንዲ ስምምዕ ናይ ደቡብ ኣፍሪካ ስለ ዘሎ ንዕኡ ንተግባር እዮም ከይዶም ኣብ ኬንያ ከም ዜና ኣይተረዲእኒ ዘሎ ንውዕሉ ኬንያታሶም ኣሜራና ይንጎሆ ከምኡ እውን ጋዜጣታት ናይ ኬንያ የንብብ ነይረ ንምሳሌ ስታንዳርድ ኣይንጎሆ የንብባ ነይረ ከምቲ ድበለቶ እንትኮይኑ እቲ ውፅኢት ናይቲ ስምምዕ ፅቡቅ ከም ነበረ ኣብቲ ሞዳሌት ኣብ ትግባር ምትግባር ናይቲ ስምምዕ እንዲኦም ዳኣትው ደሎ ፅቡቅ ከም ዝኸደ ተዛሪቦም ትሕትዎም ብዙሕ ሕቶታት ነይሩ ዝበዝሕ መስኪነይቲ ኤርትራና ኣብ ኩሉ እንድያ ትቐርብ ሕቶ ናይ ኤርትራና እውን ኣብቲ ቢያትን ኣቕሪቦማ ነይሮም ግን እሁሩ ኬንያታ ክሕተት ከሎ ንሕና ብዛዕባ ሳልሰይቲ ሃገር ክንዛረብ ኣይመፃና ኤርትራ ኣይተወከለትን ኤርትራ እውን ኣይወከለትና ንዓና ንሕና ብዛዕባ እቲ ናይ ሰላም ስምምዕ ኣብ ሳውዝ ኣፍሪቃ ጀመረ እሱ ስለዝኾነ መልእኽትና ብዛዕባ ኢና ክዛረብ መፂና ዘለና ኢሉ ክዛረብ ናይ ንኮ ሰሚዕ ቴሌቭዥን ስለዚ ኣብ ምስትምማዕ ገፆም እዮም ዝኸዱ ዘለዉ ናይ ግድን እዩ ኩሉ ግዜ ዝተርፉ ወይዞም ኣውትስታንዲንግ ኢሹስ ዝበሃሉ ኣማታእቲ ወይ ከሰሓሕሙካ ዝኽእሉ ወጠርቲ ሕቶታት ኩሉ ግዜ ኣለዉ ስለምንታይ ናይ ሰላም ስምምዕ ከቢድ እዩ ብሕልፊ ድማ ንኸተት ተግብሮ ግደፎ እዚ ኣብ ናህና ቅድሚ 40 ዓመት ተመሊስካ ናይ ኣልጀር ስምምዕ ዝነበረ መንጎ ኢትዮጵያ ከምኡ እውን ኣብ ናይ ሱዳን ተመክሮ ከምኡ እውን ኣብ ናይ ሶማልያ ተመክሮ ተመሊስካ እንተሪእኻ ኣብ ናይ ሩዋንዳ ተመክሮ ተመሊስካ እንዳሪእኻ ከቢድ እዩ ኩሉ ግዜ ናይ ሰላም ስምምዕ ኣብ ባይታ ክተውዕሉ ስለምንታይ ምዕዝምዛማት ዘስምዑ ሰባት ኣለዉ ኣብኡ ሕጂ ከይድካ ነቲ ህዝቢ ክተናቕቕ ከለካ ንምንታይ ከምዝኾነ ሰላም እቲ ዘዋፅእ ምርጫ ገሊኡ ብደተያ ይረክብን ይኽብለካ እዩ ካብቲ ክዋጋፅ ፀንሐ ሓይልታት ስለዚ እቶም ነቲ ስምምዕ ኣካላት ኮይኖም ዝፈረሙ ሓይልታት እሳቶም ብዙሕ ዝፅበዮም ካብኣቶም ብዙሕ ፃዕሪ የድልዮም ተመሊሶም ከይዶም ንህዝቦም ነቲ ዝውክሉ ህዛባት ማእከላይ መንግስቲ ናይ ኢትዮጵያ ይኹን ከምኡ እውን ህወሓት ተመሊሶም ነተጋሩ ይኹኑ እቲኣቶም ድማ ነቲ ተረፋቐነ ህዝቢ ኢትዮጵያ ንሙሉእ ህዝቢ ኢትዮጵያ ብሕልፊ ድማ ነቲ ከዕዘምዘም ዝኽእል ኣካላት ዝብሉ ንዑ ብቐጥታ ክረድኡ ሓደ ምርጫ እንኮ ምርጫ ናይ ኢትዮጵያ ሰላም ከም ዝኾነ ክረድኡ ክኽእሉ ኣለዉ ስለዚ ዕሙቕ ዝበለ ከመይ ጌርካ ነቲ ስምምዕ ከመይ ጌርካ ፀሪብካ ወይ ድማ ኣብ ትግባርናቱ ምእታው ማለት እዩ ናይ መጀመርያ ኣኼባ ኣይኮነን እንድሕር ደይተጋጊ ክልተ ኣኼባታት 3 ኣኼባታት ክህልዎ
كومو كالوت بتشق زبلو فينومينات ترايمون تأخيبات ندقص الأخري ولا نتهم بانيليست ويدما نتهم بانيل أبالا نايت بانيل نتهم لسانو تندورون عانتهم مرخ خارتهم كل يوم كمتي لما زلوا زكاتاتلو أكلاتهم كله يوم في اللينتي أبايت هذا تكبر أتجابرو من البروباغندا زملكات كمية إطلالو تواريس وتقالت أن بخلتي أو جان زبلون زكاتاتلو كم زهلو يقلت يومه يتم زكاتاتلو حيلي هلوم ديو تسمع عن كي هلوم دو في اللينتي بروباغندا سوندي تزعبه حدا جنيا خوي تاني حزول بزخلت عمد تتوكبلو حيلي زلوم ده مثلك بمنزلتهم سباتن بمنزلتي تواهبهم مزلو مزنتن ناي دقة هجرات ناي معرب كنتايو تراخي هلو نابزي نبتكبر أو النطو እዚኣ ቀላል እያ መልሳ ስለምንታይ መስለካ ኣብ መንጎ ሃገራውን ኣህጉራውን ሕጊ ዘሎ ፍልልያ ኣብ ሃገራዊ ሕጊ ኩሉ ግዜ ፖሊስ ኣሎ ነቲ ውሳኔ ኣብ ተግባር ዘውዕል ኣብ ኣህጉራዊ ሕጊ ግን ፖሊስ የለን ነቲ ተግባር እምቢ እንድሕሪ ኢልካ ብሓይሊ ቀሲቡ ክተግብሮ ዝኽእል ስለዚ ኩሉ ግዜ ኣብ ድሌት ናይ ክልቲኡ ሓይሊ ተመርኮሰ እዩ ስለዚህ ኣይፋል እንድሕሊሉ ናብቲ ተመለስ ናብቲ ዘይንውር ክብል ከለኹ ናብ ወንፂ ይኸታቱ ስለዚ ንዕኡ ብሓይሊ ብቕፅበት ከተግብር ዝኽእል ዋላ ውድብ ናይ ዩናይትድ ኔሽን ናይ ፀጥታ ባይቶ ዋላ እሱውን ብሓይሊ ክወሰነካ ይኽእልን እንድሕር ደይደሊኻ ብወገን ኤርትራ ዝስምዑ ዘለው حقناتات وي تثبيتات كساب على الثلاثة ناس ورثي مثلني كلهم تمسمين معك أبايتا كتقبرو إرتراخاء قديات هتعادسو زبل يسمع له عند حرداني زلو ناي سلام سمين معك كساب على الثلاثة مدام دمتازي تغير لهم نحن بقولوا دي تفتيحها تبقى كغطر مهانو بوغن إرتراون أنفتات وهاب له بوغع عوانن زي وغع عوانن أكلات حجي انتايو سخا تثبيت انتايو قمت كان سخا وي انتايو انا بخاب زو قداي زي ኤርትራ ሙሉእ መሰል ኣለዋ ንናትና ሓንተይ ንብዙሓት ሰባት ዘይትዋሓጠሎም ኣነ ብተደጋገም ዝብላ ኣላ ሳኻ እንታይ እንድሕር ኣብ ወዲ ተወላዲ ስዑዲ ዜግነት ናይ ስዑዲ ዘለዎ ኡሳማ ብላዴን ካብ ኣፍጋኒስታን ተበጊሱ ዝገበሮ ራዕደ ሽበራ ኣብ ኣሜሪካ ንኣፍጋኒስታን ን10 ዓመት እንድሕር ቀጥቂጥዋ ንኤርትራ እንድሕር ቦምባ ተደርቢዋ ካብ ጎረበት ሃገራ ንነፍሳ ንምድሓን ነቶም ኣካላት ከይዳ ሒዛ ኣብ ሕጊ ከተቕርቦም ወይ ሒዛ ድማ ኣብ ርእሲዮም ዝኾነ ዓይነት ውስጉምቲ ንክትወስድ ዓለም ለኻዊ ሕጊ መሰል ህባ እዩ ነዛ መሰል እዚኣ ንምንታይ ኣነ ኤርትራ ትሕረማ ንምንታይ ኣኽቶ ተቐርብ ንዓይ ብጣዕሚ እያ ትገርመኒ ስለምንታይ ክትቀርብ እውን ኣይግባእን ኢኹም ሕቶ እምበር ንኤርትራ ደስጋኣ ነገራት ኣሎ እንድሑ ኮይኑ ኤርትራ ሓላዊት ልኡላውነታ እቲ መንግስቲ እዩ ሓደ ካብቶም ናይ መንግስቲ ስራሓት ናይ ዜግነቱ ልኡላውነት ሃገራቱን ናይ ዜጋታቱ ፅቡቅ መንባር ሓላፍነት ምውሳድ ማለት እዩ ነዚኣ ከተግብር ዘይክእል እንድሑ ኮይኑ መንግስቲ ኣይኮነን ስለዚ ነዚኣ ከተግብራ ስለ ዘለዎ ብቅዋም መሰረት እውን بمولهم مخانتي نايرترا لولاونة هاجر إيرترا هزبا سمايا بحرا قواما باندير أخكار قلولالو سلازي زسقا حيدي تاتالون فقوين تقربك كتحلوه بسأتتا ناي إيرترا وانتبسي حتو زنك أسقس حيلي أبرئسينا زخون عين توصاني نقول كوسد حسن أقدم خيتبقسو قلو ناي متكع مثل اللوا إذا مثل زلما نحنا خوفينا تصحفنا يو أيكونن الساتوم اتزبزح محبرسب عالم قدمينا نحن قو حجينا نصوصينا قدمينا بربعة صحافو حجيو نزي حج زلمان انا خرمنا يقول سلازي إيرترا منقست إيرترا انتهي تزاريو يفلت انت انا تاخذ لازم تصبيو قل بناتي الرادادا بتانا اشتي ناتي عاغمي الساقان تايا لولاو نتاقر إيرترا بو علا يكون انتهي دا كل اللغو نزي سممع
ኣብ ተግባር እንተወዓለ ጨለ ኣብ ተግባር እንተዘይወዓለ ከዓ ሰራዊት ኤርትራ መሬት ክውዕል ኣለዎ ስለዚ ብናተይ ኣረዳድኣ ግን እቶም ዝበዝሑ ኢትዮጵያውያን እቲ ዝበዝሐ ኢትዮጵያዊ ዝቕበሎ ስምምዕ ዝብል እምነት ስለ ዘለኒ ዋላ ተጋሩ እቶም ዝበዝሑ ተጋሩስ ንሰላም ሓደ መውፅኢ ናብ ምዕባለ ዝወስድ ካብ ህልቀት ዝኣልየካ ካብ ድኽነትን ጥሜትን ዘድሕን ስለ ዝኾነ ይቕበልዎ እዮም ዝብል ክሳብ ኣለኒ እቶም ደቂ ተኸባቢ ብምሉእና እቶም ቀርኒ ደቂ ቀርኒ ኣፍሪቃ ብሓንሳብ ከም ዜጋታት ተፈላለና ዓዲ ተፈላለያ ልኡላውነት ሃገር ዘለዎን ህዝቢ ዋላ 100 ሓደ ዓይነት ቋንቋ ንዛረብ ሓደ ኣይገብረናን እዩ ስለምንታይ ነርወይን ሽወደናውያን ሓደ ቋንቋ ስለተዛረቡስ ሓደ ሃገር ማለት ኣይኮነን ኣነ ትግርኛ ስለተዛረብኩ ኢትዮጵያዊ ክኸውን ኣይክእልን እየ ኤርትራዊ ስለዚ ነዚ ንወዲ ከምዚ ናብ ግምት እቲኻ ብሓንሳብ ክንነብር ስለ ዘለና ክንጎረባብቲ ተኸባቢርና ነዚ ዝቕበልዎ እዮም ዝብል እምነት ኣለኒ እንተደይ ኮይኑ ኣይወዓለን ናብ ኤርትራ ገፁ ደንፃላሉ ወይ ዝጥምት ሓይሊ ኣሎ ምሕቶ ኮይኑ ግን ህዝቢ ኤርትራ ናይ ግድን ክሕልው እዩ ስለምንታይ መስለካ ስኳርታ ዓዲ እኮ የብልና ንዓና ልክዕ ከምቲ ካልእ ዜጋ ዓዲ ድፈቱ ንሕና እውን ዓድና ስለንፈቱ ንዓድና ምሕላው ሓላፍነትና ስለዝኾነ ከም ልሙድ ጌርና ኢና ንወስዶ ከምዚ ንጎተ ስኢካ ስራሕ ምኻድ ከምኡ ጌርካ ኢኻ ትወስዶ ህዝቢ ድማ ከምኡ ጌሩ ይወስዶ ካልእ ትረፍቶም ኣነ ንፈልጦም ዝቃወሙ ንመንግስቲ ኣብ ፖለቲካዊ ኣረዳድኦም ካባይ ጌርካ ንመንግስቲ ኣብ ፖለቲኩ እናተቃወምኩ ከለኹ ብዛዕባ ልኡላውነት ሃገር ኤርትራ ዘለኒ ርእቶ ግን ካብቲ መንግስቲ ክፍለ ይክእል ምንጭና ሓንቲ ስለዝኾነት ሓንቲ ፅቡቅ ኣብዚ 2 ዓመት ካብ መጀመርታ ናይቲ ኩናት ኤርትራ ብጂኖሳይድ ትኽሰስ ነይራ ከም ዝፈፀመት እዩ ትግለጽ ነይራ ኤርትራ ክሳብ ሕጂ እውን እቲ ከምኡ ዓይነት መግለፂ ካብ ዝባና ኣይለገሰን ዘሎ እዚ መግለፂ እዚ ወይ ዝኽስስ ከዓ ስርዓት ይሃሉ ኣይሃሉ ንኤርትራ ንዓና ይምልከተና እዩ በቲ ክስቲ ንውንጀል ስለ ዘለና እዚ ኣብ ባይታ እንድሕር ዳኣኒ ነይሩ ስለምንታይ ኣብ ናይ ደቡብ ኣፍሪካ ስምምዓት ትግራይ ወይ ህዝቢ ትግራይ ከምዚ ስለ ዝወረዶ ወገን ኣምሓራን ወገን ዓፋርን ኣሎ ዝወረደ ሽግር እሱ ስለ ዘይግለጽ ስምምዓት ከዓ ኣብ መንጎ ህወሓትን ናይ ፌደራል መንግስትን ስለ ዝካየድ ዘሎ ኤርትራ ከምዚ ፈፂማ እያ ናይዚ ጉዳይ እዚ መዕለቢ ይገበረሉ ኣይተባህለን ስለምንታይ መስለካ ኤርትራ በዚ ጉዳይ እዚ ትኽሰስ ፀኒሓን ትኽሰስ እንዳሃለወትን ኣብቲ ናይ ስምምዕ ሰላም ወይ ኣብቲ ናይ ስምምዕ ነጥብታት ዘይተላዕለ ስለ ዘይፈፀመት ድያ እንድሕር ዘይፈፂማ ስለምንታይ ትኽሰስ ኤርትራ ብከምዚ ዓይነት ክሲ ብዘይፈፀመቶ ትኽሰስ እንተለያኸ እንታይ ክትገብር ዘለዋ ኤርትራ እቶም ምሁራት ኤርትራ ናይ ኤርትራ ናይ ሕጊ ምሁራት ወይ ከዓ እቶም ዲፕሎማሰኛታት ኩሎም ንኤርትራ ዝምልከቶም እንታይ እዮም ክገብሩ ዘለዎም ሓንሳብ እቲ ስምዒት ዘለዎ እቲ ከብዲ ሒዙ ከብድኻ ሒዝካ ንድሕር ኣቲካ ፖለቲካ ፀጋም እንድዩ በርኬ ርእስኻ ኣብ ገዛ ኢኻ ተቐምጦ ከብድን ርእስን ብሓንሳብ ኮይነን እንድሕር ከይደን ግን እተን ቀልጢፍካ ምንታይ ዝኣቱ መስለካ እቶም ሰባት ብዛዕባ ፅንተት ናይ ደቂ ሰባት ንዛረባ እንድሕር ኣለና እንድሕር ኮይና ከተማልኦም ዘለካ ረክቢዚት ኣለዉ ሓደ ካብኦም እንታይ ይመስለካ ንደቂ ኣንስትዮ ከም ደይወልዳ ምግባር ነቶም ተወልዱ ቆልዑት ካብቲ ቦታ ናቶም ናይ ምንጪ ዝነብሩሉ ባህርያዊ ቦታ ካብ ወሲድካ ናብ ካልእ ዓዲ ዲፕሎይ ምግባር ወይ ናብ ካልእ ቦታ መስፋሪ እዚ ተገይሩ ድዩ ክልተ ነገራት የጠቕሰልካ ደሎ እዚ ተገይሩ ድዩ እሳቶም ፈልጥዎ ኣነ ሓንቲ ነገር ፈልጥ ንስኻ እንታይ መስለካ ናይ ኢትዮጵያ ሁማን ራይትስ ኮሚሽን ምስ ዩናይትድ ኔሽን ኮይኑ ደፅንዖ መፅናዕቲ ኩሎም ኣካላት ኣብቲ ኩናት ተሳተፉ ፀረ እቲ ሕጊ ናይ ኩናት ተዋሲኦም እዩ እዚ ማለት ግን ፅንተት ማለት ኣይኮነን ስለዚ ነቲ ዝበዝሕ ከምኡ ኢሉ ንፖለቲካ ዝጥቀመሉ ሕጊ ምልስ ኢሎም ብቋንቋ ትግርኛ ትግርኛ ደንብብ ብዓረብ ብኩሉ ዓይነት ቋንቋ ስለ ዘሎ ናይ ኣብ ናይ ዩናይትድ ኔሽን ናይ ዌብሳይት ናቶም ዝበዝሕ ሰብ ድማ ብደገ ዝቕመጥሎም ቀማሬት ወይ ኮምፒተር ስለ ዘለዎ ከይዱ ተመሊሱ ኮፍ ኢሉ ተንብቦ ፅቡቅ እዩ ስለዚ
إذا خمزي أنت تحت حزي حيش إيرترا أكل نايتي دردر أين برتم أكل نايت دردر كتكون تخيل دي إيرترا سنفي حلو نيرت تكون تخت هو سلامتاي حتى ناي سكيورتي سلزلنا كين تحطون على رسك أن النبرة تفتح وأبارتكل شو قتل أبارتكل شو منتن نايز سمعت زي حلوي بوردر نا إثيوبيا مسكالوت هاجر زورابت وإذا الرخبة إتي مكلخ حيلي نا إثيوبيا ناي ماكلاي منغستي تبعي خوفي له نحن خاصين عندنا سلامنتاي مس منغستي كم منغستي مس منغستي خونا له تزرب إذا حشوية زرعنا يوم ناي كلتا عمت حشوية ناي تلميدين ناي بوليتيكا زارو راي سمعت زمان كاف سنة فلتت وزعي تداناغاز مسيركا مدنغا إنا خرج صالحنا يا أكل زي بشم تجارو ويدما بمساكين اتهم تمالي زي ولعو حجون دي ولعو تمالي تشوفهم حج تشوف زلو نعاتهم بجان لا جبركا بشمو من داشكتك أبدقهم كاسخاص بونا نبركا قفعي انت سلام تدلن حكمك انت نايب حقي إرتراو هونكا سلام تدلن حكمك وإثيوبيا هونكا سلام تدلن حكمك أوش إثيوبيا يكون قسانات لمعات حونت سنيت نعوز أولا تقبر انت في إلقاء سلام وسلف تقبر أبي إرتراو قم إرترانا نخوة هو حزبي إرترانا خبر قم مساسا لنقراتري أبدقهم كاقن كمزق مسلا لو كمزق خونا لو كستوق قوة لو كستوق فرسا لو ترف عدي ناقشتو جزاو التغمان كسر راح يقلني يا توم نزي زلو جزيز زملكت حتتات نداود داخيت وصحيت وريت تطلق سميع جن حنت حتى حتى كيقدميم كم زز بحال زلوت ني هاي سلام هو نحرداني أبتكبر وعيلو يترخى دوبات حلي عند حرداني أبسترجع هو أن هل يا أخوي نوي كتهلو نحر عدل تفاتيرو ناوشت إرترا زعلمه زعباتاتن حتتاتن كل عل نقوليو اتناتنا هو وصل نفلطو انت خجبر الله وتبل نسخة نوشت إرترا زعلمه إزناي سلام هو معلبيو تفليتو ندحر بسلام توديو سمع جرشتا نيرترا زعلمه انت خجبر زلوا حج خت حزب انت خجبر الله وتمنست تخجبر الله وتم عبد الجزل لنا أبي إرترا فتح خلو نتعرض نزارة من زلنا خي انتايو ناتكا ريتون ملختن شو عندي دمن كعنا كابايد أمريكا دترفنا جزائية وسلزلني كلمة حجز العقو حتى تعدي تملس اللي سلزلني كافتو محاتين أخواتين دق عدي إذا ترويان نعاتهم حتى تتملي لن قوامنا تونزيفو مرجعنا تونزيفو معبالنا تحت معبال خيرنا كل قلحتنا كين ورر نزان منبار أكن هاجر نفان نمنبار طلع كنحنو كم هاجر نخنبر أبحنا واصل استنحنا إذن دحر توديو كلا علو زلوهم حتى تطلو أنا حدا خبامي كابتن دلعلو مستمولو أخبرتي بسراويت الحزبية بتنا كابتن قدامو زلعلي جنز خبر كلهم حدا خلته أرستفات نيرترا أبسقون القطع ناب كوينات جزء زمر حواهتات كفتر كله جن ندهريت كمول سوم زلو حتى تطلو الصدوم نعم كانت نابنت زي بومباتاتنا عدي كتر بخلو أنا ناي غوربا بتحطات ندار عالكو نمن كستو يتعود كستو يسعر كستو باي نعبح وصلو كشين يزع الدحلون دور كي كيدا دحر ما قال الدحلون دور كي كيدا اسلام تاي مسلكا هاجر إيرترا كل اللوا ديمقراطي كل قوام إيرترا كل اللوا أنا كل اللوا كوينه ملالي ناتي إيرترا يلان أنا أختم في سايكل سلازي توما بس مرازلو أب سلطان دلو خمان حدا بحدا يمثلنا عليه لو متماهيرهم يوم
كلنا تماهرنا إذا زحلفت عمت إذا زحلف خلت عمت باي يونيفرسيتي نيران تاباي جميركا صبو غيرنا تلالينا نغري إرتراو كم بحدش نخن اللاليو تنفوت قد مثلا نغري كم بحدش نخن اللالي كم زدرفت عدنا زبلو أركي تلالينا دو تلالينا زبلو كم بحدش نخن اللالي ናይ መጨረሽታ ገለገለ ሰባት ምስተ ስርዓት ዝደናገፁ ወይ ድማ ዝድግፍዎ ናይ ወያነ ጉዳይ እንድሕር ተወዲኡ ናይ ሃገርና ጉዳይ መዕለብ ክግበረሉ እዩ ዲሞክራሲያዊ ሃገር ክህልወና እዩ እቲ ስርዓት ናይ ውሽጢ ኤርትራ ከተኩር እዩ ኢሎም ተስፋ ዝገብሩ ኣለዉ ተቃዋምቲ ከዓ ኖ እዚ ስርዓት እዚ ባህሪኡ ኣይፍቅደሉን እዩ ናይ ኢትዮጵያ ጉዳይ እንድሕር ብሰላም ዓሪፉ ኣብ ሱዳን ኩናት ክኸፍት ትኽእል እዩ ብሶማል ኩናት ክኸፍት ትኽእል እዩ ምዚ ናይ ሶማላውያን ወታደራት ኣብ ኤርትራ ይሕልዎም ኣለዉ ዝብልዎ ተኣሳሲሮም ኣብ ካልእ እውን ክፅሕትር ይኽእል እዩ ኣይነኣምኖን ለውጢ ክነምፅእ ኣለና ባዕልና ዝብሉ ከዓ ኣካላት ኣለዉ እንታይ ይመስለካ ንስኻ እቲ ስርዓት ተስፋ ኣለዎ ድዩ ናብ ዲሞክራሲ ክሰጋገር ባዕሉ መሪፆ ድዩ ከይመረፀ ድዩ ዋላ ከይመረፀ ዲሞክራሲያዊ እውን ከምቲ ዝድለ ከየእተወ ናብ ውሽጢ ሃገር ዘተኮረ ንጥፈታት ክገብር ተስፋ ኣለዎ ድዩ ከምቲ ናቱ ደገፍቲ ዝብልዎ ወይስ ከምቲ እቶም ተቃዋምቲ ዝብልዎ ዘለዉ ከምዚ ናብ ውግእ ናብ ኩናትን ዝኸይድ ዝእንፍት ወይ ዝቕፅል ነገራት ክህሉ ይኽእል እዩ ኢልካ ትሰግእ ኣበይ ናትካ መረዳእታን መልስን መጀመርያ ኣነ ብጣዕሚ ደኩርዓኒ ተናዒዱ ወለደት ሃገር 500 ሰራዊት ነታ ፅቡቅ ጌራ ነቲ ፅቡቅ ገይሩ ፅቡቅ ዝገበረና ህዝቢ ሶማልያ ንዕኡ እታ ክንገብራ ንኽእል ንሕናሲ ብዙሓት ናህና ኣርካናት ተጋደልቲ ብዳይ ዲፕሎማት ፓስፖርት ናይ ሶማልያ ዝንቀሳቀሱ ነበሩ ተዳናገፅ ህዝቢ ናህና እዩ ህዝቢ ሶማልያ ኣብቲ ንሕና ንልኡላውነትና ወይ ናይ ሓድነት ቃልሲ ነካይዶ ነበርና ቃልሲ ሽንዮ እዚ ድማ ንኣነ እንጀራ ሶማል በሊዐ ንትሽዓተ ዓመት ዝኣክል ምሶም ሰራሕኩ ስለዝኾንኩ ፅቡቅ ጌሩ ዝፈልጦም ኣዕሩክተይን ብፆተይን ኣሓተይን ኣሕዋተይን ስለዝኾኑ ብጣዕሚ ኮሪዐ 5,000 ሰራዊት ኣብ ኤርትራ ተመሪቆም ብተፈላለየ ናይ ባሕሪ ሓይሊ ድዮም ናይ ገር ሰራዊት ድዮም ናይ ከቢድ ብረት እዩ ምስ ረኣኹ ኮሪዐ ከምዛ ሕጂ ስኻ ዕድል ሂብካ ዘለካ ክሕተት ከለኹ እውን ተንቲነይ ኣብ ቢቢሲ ኣብ ናይሮቢ ብፅቡቅ እዩ እቲ ዝበሃል ነበረ ኤርትራ ከምቲ ሕጂ ሒዛቶም ሰልደልያ ካብ ክስቶዶ ካብ ቃጣዶ ካብ ናንዶ ዝበሃል ነበረ እሱ ይኮነ ይትሓቂ ስለምንታይ እቲ ዑደት ናይ መራሒ ሃገር ሶማልያ ሕጂ እሱ ክግለጽ ከሎ ቤት ናራቲቭ ስለዝኣበዮ ናይ ኤርትራ ስርዓት ስለዝኣበዮ ክልምን እዩ ዝኸይድ ዘሎ ካልኣይ ግዜ ዝብሉ ኣለዉ ንኣሜሪካ ከይዱ እውን ብዛዕባ እቶም ኣብ ኤርትራ ዘሎ ሶማላውያን ክዛረብ ወይ ከዓ ከማልድዎ እዩ ከይዱ ዝብሉ ኣለዉ ኣብቲ ስእሊ ክንሪኦ ከለና ከዓ እቶም ዝዕሎምን እሱ ተመራሒ እንዳዘራረቦም ከሎ ዘርኢ ስእሊ ከዓ ኣሎ ሕጂ በቲ ሓደ ወገን ስለምንታይ ኤርትራ በቲ ዘሎ ግዜ ንመዋእል ዝፅልም ስም ትወሃብ ዘላ ስለምንታይ ኤርትራ ኣወንታዊ ነገራት ከም ዘለዋ እውን ክርአ ዘይድለ ዘሎ እዚ ነቲ ስርዓት ኣመልኪትካ ዝግበር ፀለመ ብዛዕባ እታ ሃገር ነዊሕ ዓመት ክወስደሉ እዩ ንክምለስ ጀርመን ድሕሪ ኢናያ ናዚ ዝገብሮ ስራሓት ክሳብ ሕጂ ነቲ ሃገር ፀልዋ እዩ እዚ ማለት ግን ጀርመን እቲ ሃገር ወይ ከዓ እቲ ስርዓት ናዚ ዝገበሮ ጭቡጥ ሓቂ ስለ ዝኾነ ምስቲ ኣብ ኤርትራ ዘሎ ስርዓት ወይ ምስቲ ኤርትራ ዘሎ ኩነታት እቲ ሃገር ክሳብ ክንድኡ ንነዊሕ ግዜ እንዳፀለመት ክትከይድ ከመይ ይስማዓካ ንዓኻ ሓደ እቶም ሶማላውያን ከ ተጨውዮም ድዮም ድሕሪ ተጨውዮም ኮይኖም ብዘይ ፍቃድ ናይ መንግስቲ ሶማልያ እንድሕር ደኣ ኣለዉ ኮይኖም ስለምንታይ እቲ መራሒ ሶማል መፂኡ ዝረኽቦም መፂኡ ክረኽቦም ከለኸ ከም ዝበሃል ዘሎ ክልምን ድዩ ዋላስ እንታይ እዩ ንዓኻ እናበባኻ ወይ ኣፍልጦኻ እንታይ እዩ ፈርማጆን ነበር ፕሬዚደንት ናይ ፌደራል ጋቨርንመንት ናይ ሶማልያ ወይ ናይ ሳውት ሰንትራል ሶማልያ ፅቡቅ ርክብ ነይርዎ ምስ ኩሎም ናይ ቀርኒ ኣፍሪቃ መራሕቲ ምሕዝነት እውን ነይሩ ካብ ምሕዝነት ኣቶ ኢሳያስ ናቶ ኣብይ ኣሕመድ
أتو فرماجو زمانات دحر مريج أنا سوماليا ون حسن نفس الفانوس نسأي بريزيدنت حسن لكن بريزيدنت مستمر سخاب كان حنت أبدا زبر أنا اسمع يعني أنا حنت نقر كبكة كندي تنتني بتنتن دحري على شمون دحر شمون ديسمبر أنا يمس ناي فدرال مس حسن الفدرال ناي سوماليا ناي فتح مينستر كمون ناي تقمط أي ناي عد إنجليز نبر أنا نسوم بحنساب كوفينا كندو ولا كان خلينا نخلتينا إنترفت تقبرنا زوم سباز زياتهم زوم حموش تشح سراويت أب إيرترا عدري موسي تولد العدي تمه تعلم موسي بحزات حزبنا يمنينا دلنا إيرترا كاخ حتى تعدلت يا أخطر الكاقر يعني كبا فرح كبا أفا حرماز كسمعة كنت خبايت تسمعة أتي حد نقدر كنتايلو ندحر حموش تشح سراويت أب إيرترا قمت له حاجز انت توهباني إيرترا زوم سبات زياتهم كلهم نوردي يوهبان من خلوت حجرات مش سوماليا وهب صنيحة مش انت بمولهم زم سراويت لسوماليا منقص سوماليا حلو وصرنا أسراش احنا حدنا أفريقيا سراويت محبر السبع عنه حجي موسين تهدي تقرمني وتهدرت نحن تهجر أبكلا هجر كيدهم كعلموا سرحيل كسرحوا أب تاريخ نهجرات زلون زنبرني سلمنتها إرتراخت جبرو قلا نزنت فتاتزي كم حنت أريمن كم حنتي زيت لكف هجر جير كاتجلز مها بزي هذا أبز قربا جزي سوت رايك يكون حدا دايما دايل كاشم من سلام دي أبز قربا جزي زحدا فاسمونات مزز سممعت مستقبره انتاي تباهينو ورا كمز سممعت أبي إثيوبيا انتاي تباهين تزبل ورا زينا يحلف نير ولا بزعد زي الشباب كمزي قفع فلسيمهم هذا مقاديشو الشباب كمزم قفع فلسيمهم كندز السبات مويتهم نا الشباب تحجز حقر ما إيرترايل لحسن استمع التبقي جاينا يلنا يدون كيوما حجي تديما دين كجبر كالوت هجرات ويكالوت سبات إذا نقومنتي أبز خمسة عينت شمت نايزة حجر زيها حجي قليو نحنا خلنا حجرنا البوليتيكا كمزم سأجمع ولا زم تقوم تكون أفضل أبقليو حق بوتا زلي وامنا تونزي هو حقي البوليتيكا وصلت تابع إيرترا يتفقد حقي سبات أصور له حقي إذا من دي الملكتون عين عخان دي الملكت نحن خلنا خرولي كنا ما بوتلون كنا خرولو كنا أصور له زبقنا نجرندي مثلنا كنا موت قرباتكم كونا لنا وشت عندنا بتقوامنا تحجن تقربنا تقدرنا احنا زفولو نقول بيت كريم ناقل نعاس هرمنا مو نزم منقست زوردنا مو أخذ مسلك منقست تخرب هاجرنا دناين بلنينا ويدما كم زين تأخذ نقبرت خيد لها نعبا نسمرا بس حبيتك قمت ألا بالكرن بتوسط من الناس يتقولوني خلنا تقول بيتك برك حنصبي من دحرتيو صباح نبوه كاب هاجر إلو نخوص سلز خبدك نايدك هاجر زقوم وسرحونا يكون بوزح موسيقى سمعنا أبزن زحرف عمتات إيرترا إذا اختوص عنه نحنا لنا إدنا أتينا بإثيوبيا إثيوبياويان بانديرا إيرترا زورود له بيزي بحمساتا شعيهم يدلتيهم أنا خطفوا مسدليو مسألة حزبنا مس جهاسو ويوتي مئتها بإلترا مزيو سلازي زهول عمتات كنك ألس كلنا ني مسحوات كوينا تقاليسنا نما أكل عدي نحن حايلين عدو مساعتونا ثم حايلين إثيوبيا مساعتونا نحن سراويت حقي زوم نعدو كخير كله إيدكم أوصولوا إلى منايم نمنتاينا حجي نحن مستتنكفنا إيدكم أوصولوا نبهل زلنا نايمن قوانقوينا ندقم نحن خمير تاوي بوليتيكانا نقط نخالوف نحبو بوليتيكانا هنبجو بانا سلنزلو نقعدنا نحبو أنا سأجمع يومين نمرحة عدنا أبزنا كيقال لكم كلهم بزمولو بزي حجي صبوغ زدارة بكادو لو دقيق السو دقي سخلو أنا يمثلنا قد مسابوسي أب هاجر إيرترا سبان تأسيرو مالو فتح دي رخوبو إلى تطور دولكو حدا تقوم زي لخي بجكا
የኤሌ ፋርሲ ተጋድሎ ሓርነት ኤርትራ ጥራይ መንቀሳቀሱ ይረባ በብትሽዑ ግዜ እዩ ስለዚ ኣበይ ዝነብሩ ሰባት እዮም ሕጂ ተመሊሶም ኤርትራ ኢዳ ክትውፅእ ኣለዋ ከምዚ ክትከውን ኣለዋ ገለመለ ዝበሃል እንታይ ንዓና ደጥቅዓልና ሰባት ዘጥቅዕ ሓይሊ ሙን እንዳፍላሕና ክንቅበሉ ኣለና ንሕና መዓስ እንዳክልተኣፉ ኮይና ንሕና እኳ ሃገር ኢና እንዳድንኳን ኣይኮንናን በዛ ኣትኻ ዝትውፅእ ስለዚ እምበር እቶም ተቃወምቲ ባህርያት ናይዚ ስርዓት ኩሉ ግዜ ኮይናት እንዳፈጠርካ ኣብ ስልጣን ምንባር እዩ ባህርያቱ ከምኡ ንከይገብር በሃገራዊ ዕላማ ንቃወሙ ንሕና እንታይ እቲ ሃገራዊ ዕላማ ካልእ ክንዛረብ የብልና ንሕና ቅዋም እተግበር ህዝቢ ይንገስ መንግስቲ ይኽብሮ ህዝቢ ይንገሮ ንመንግስቲ መንግስቲ ይስማዕ ኢልና እንድሕር ተማዊትና ኖ ንስኻትኩም ትብልዎ ዘለኹም ጌጋ እዩ ዝብለና ሓደ ዜጋ ብኤርትራ ኣይክህሉን እዩ ከምኡ ምስ ገበረና ምስ በልና ኢና ንሕና ድማ እቶም ንፁሃት ወይ ናሽናሊስቲክ ዝኾና ብሃገራዊ ቅዋም ዘለዎ ኤርትራውያን ተባሂልና ክንፅዋዕ ንኽእል እዚ ሒዝናዮ ንከይፀናሕና ፖለቲካ ግን ጎረባብትና ብጅባና ደእተውልና እዩ ስለዚ እሱ መውፃኢ ሃገራዊ ፖለቲካ ነእቱ ንዓዲ ነዚ ዝመፅእ ዘሎ ዓመታት ብከምኡ ኢልና ምስቶም ደቂ ዓድና እህል ንበሃሃል ኩሉ ኤርትራዊ ሰብ ጋገ እዩ ፅቡቅ ዝነበረኒ ሕቶታት ወሲኸሉ ከማን ካብቲ ዝመደብክዎ ኮይኑ ግን ፅቡቅ ምሸት ስለ ዘምሰና ወይ ፅቡቅ ፀኒሐ ስለ ዝፀናሕና መስግነካ ሙሴ ናይ መጨረሻ ለቦዋ ምክሪ ንሕር ኣለካ ኮይኑ ንኤርትራውያን ዝምልከት ክሰምዓካ ሓንቲ ደቂቕ ክልተ ደቂቕ ተዘይኮይኑ ግን ንስለ ዝሃብካኒ ግዜ ንስለ መብርሂኻ እንዳመስገንኩ ኣብ ቀፃሊ ካልእ ግዜ ከም ዝበልካዮ እቶም ሰባት ሒዝና እውን እንራኸብ ተስፋ ገብር ከምታ ኩሉ ግዜ ዝብላ ንኤርትራን ንህዝቢ ኤርትራን ኣስፋ ሓቢሉ ፈጣሪ ይባረኽ ከምኡ ድማ ነቶም ጎረባብትና ነቲ ሰላም ተሰማ ናይ ስምምዕ ሰላም መፂሖም ደለዉ ናብ ቀፃሊ ሰላም ንኽኣትዉ ጸሎተይ መደርግ ወሰን ይብሉ ኣመስግነካ ሰላም ምሸት ንዓኻ ይቐኒየለይ ሰላም ንስኻ ኦኬ